ዋላ ሓረስቶት ክንሪኦ ከለና ድኹዒ ጌርካላ 3 ዓመት ተብልዓካ። መዳበርያ ጌርካላ ግን ንሓንቲ ወቕቲ እያ። መዳበርያ ጌርካላ መቐረት የብሉን። ድኹዒ ጌርካላ ግን መቐረት ኣለዎ። ስለዚ ንዕዳጋ እውን ከነውፅኦ ኣይንደልን ኢና ይብሉ እዮም። ሓረስቶት ዝምስክሩሉ እዩ እዚ። ንሕና ዘምፀናዮ ዘይኮነስ ኣብቲ ያታዊ ክስራሓሉ ዝፀንሐ እዩ። ሕጂ ነዚ ብምርኣይ ኣብ ዓለም ሙሉእ ዝረአ ዘሎ ስለ ዝኾነ ፀገም ናይቲ ብኬሚካል ይኹን ዋላ እቲ ናይ መዳበርያ ዘምፅኦ ሃስያ ድርቀት የምፀሉ፣ ናብ ጨዋምነት ይቕይሮ፣ ናብቲ እቲ መሬት ኩሉ ሙሉ ስለ ዘሎ ነዚ ባህርያዊ ክገብሮ ዝፀንሐ ያታዊ ክሰርሖ ዝፀንሐ ሓረስታይ ብቴክኖሎጂካዊ ዓይነት መልክዕ ግን ኣብ ዝሓፀረ እዋን ተጠቒምካ ብቐሊሉ ፍርያምነት ንኽህብ ሚኒስትሪ ሕርሻ ዝያዳ ፀቒጡ ይሰርሓሎ። ምኽንያቱ ኣይወፃናን ዘለና ካብቲ ቦታ፣ ያታዊ ኢና ንጥቀም ዘለና ስጋዕ ሕጂ ዘለና። ስለዚ ነዚ ያታዊ ብኸመይ ጌርካ ኣመሓይሽካ ቴክኖሎጂካዊ ጥራይ ትገብሮ ብዝብል ዕላማ እዩ ማለት እዩ። እዚ ክትሰምዕዎ ዝጸናሕኩም ቃል ኣብ ማእከላይ ቤት ጽሕፈት ሚኒስትሪ ሕርሻ ኣብ ሃገራዊ ኮሚቴ ባህርያዊ መኻዕበቲ እቶትን ምክልኻል ጸረ ባልዓትን ሕማማትን እጃማ ኣብ ምብርካት እትርከብ ዘላ መንእሰይ ኣድያም ረዘነ እያ። ንሳ ነዚ ዝገለጸት ምህርቲ ክበርክት፣ መቕረት ዘለዎ ፍርያት ንምፍራይን ሓረስቶት በቲ ዝሓፈስዎ ምህርቲ ሸይጦም ክረብሑ እንታይ ክገብሩ ኣለዎም ትብሊ ምስ በልናያ ዝሃበትና መብርሂ እዩ ነይሩ። ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል? ናይ ሎሚ መደብና ኣብ ባህርያዊ ድኹዕን ረብሕኡን ዘተኮረ ኮይኑ ንሱ ብንሱ ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሽላ ወርበላ ኣዋርድ መጸካላ ወርበላ። ኣንታ በዓል በሽላ ወርበላ ኣዋርድ መጸካላ ወርበላ። ቀዳሞት ወለዲ ገረብ ብሓኽላ ክብሉ እንከለዉ ተራ ገረብ ብኣሉታ ንምግላጽ እዩ። ምኽንያቱ ገረብ ብሓኽላ ክበሃል እንከሎ እታ ገረብ ብኻብኣ ዝተረኽበ ሓኽሊ ንገዛእ ነብሳን ዓሌታን ንገረብ ተጥፍእ ብምዃኑ ብኣሉታ ክገልጹ እንከለዉ ዝጥቀሙሉ ቃል ክኸውን እንከሎ ንሱ ብንሱ ግን ተኽልን ሽፋን ተኽሊ መሬትን ኩሎም ካብ ቆጽሊ ብዝርከብ ጽማቕ ጥዕንኦም ክሕሎ ዝህብዎ ምህርቲ ክኽዕብት ስለ ዝሕግዝ ብእወታ ንምግላጽ ዝተጠቐምናሉ ቃል ምዃኑ ሰማዕትና ክርድኡልና ንደሊ። ናይ ሎሚ ኣተኩሮና ድማ ኣብ ባህርያዊ ድኹዕን ረብሕኡን ዘተኮረ እዩ። ካብቲ ኣቐድም ኣቢሎም ሓረስቶት ሃገርና ክድኩዑ ካብ ዝጸንሑ ኣገባብ ግን ዝተፈለየ እዩ። ገለ ንምጥቃስ ካብ እንስሳ ዝርከብ ዒባ፣ ፋንድያን ዓኾርን ካልእን ከም ዘለዉ ክድኩዑ ጸኒሖም። ምስ ግዜ ድማ ካብ ጥሪት ዝርከብ ድኹዒ፣ ሓሰር፣ ቆጽለ መጽልን ካልእን ሓዋዊስካ ብምዕብዓብ ዝርከብ ድኹዒ እውን ተኣታትዩ ኣሎ። ኮምፖስት ተባሂሉ ድማ ይጥቀስ። ኮምፖስት ብዝተፈላለየ ኣገባብ ክዳሎ ይኽእል እዩ። ናይ ሎሚ ኣርእስትና ድማ ብፈሳሲ ዝግበር ድኹዒ እዩ። ብፈሳሲ መልክዕ ዝዳሎ ድኹዒ ግን ከመይ እዩ? ብኸመይ ከ ይምስራሕ? በዚ ኣገባብ እዚ ዝሰልጠነት መንእሰይ ኣድያም ረዘነ። ፈሳሲ ድኹዒ ብዙሕ ዓይነት ኣሎ። ፈሳሲ ድኹዒ ንብሎ ናይ ዓሳ ኣሎ። ዓሳ እቲ ተባላሹ ዝጓሓፍ ዓሳ ኣብ ጥቕሚ ክውዕል ማለት እዩ። ሕጂ ኩሉ እዚ ባህርያዊ ድኹዒ ዝስራሕ ካብቲ ጥቕሚ የብሉን ተባሂሉ ዝጓሓፍ ዓይነት እዩ። ወይ ደይ ምስራሕ ዝነበረ ግን ካብ ብባህሪ ኣብኡ ባዕሉ ተበላሊዑ ባህሪ ፈጺሙ ማለት እዩ። ናይ መስርሕ ናይ ባህሪ ፈጺሙ ተበላሊዑ ዝኣቱ ዝነበረ ስኻ ግን ባዕልኻ ኣማእኪልካ ሰሪሕካ ናብ ፈሳሲ ድዩ ናብ ደረቕ ትቕይሮ ማለት እዩ። ሕጂ ነዚ ናይ ዓሳ ክንብል እንከለና ዓሳ እቲ በሊዕካ ትጉሕፎ ተተረፍ መረፍ ናይ ርእሲ ይኹን ናይ መዓናጡ ናይ ገለ ኣብ ክንዲ ትጉሕፎ ንዕኡ ናብ ፈሳሲ ትቕይሮ። ናይትሮጅን ዝለዓለ ኣለዎ፣ ካልኦን ተወሰኽቲ ኣለዎ፣ ብዙሓት ውሕድ ዝበለ ዓቐን ኮይኑስ ብዙሓት ኣለዎ። ነዚ ዓሳ ኣምፂእካ ሽኮር ኢኻ ትውስኸሉ። ዕላማ ናይቲ ሽኮር ትውስኸሉ ዘለኻ ነቶም ደቀቕቲ ተህዋስያን ይኹን ነቶም ታሽሙ በሊዖም ናብ ፈሳሲ ንክቕይርዎ እዩ እቲ ዕላማኻ። ስለዚ ነታ ዓሳ ንኣብነት ኪሎ ዓሳ እንተላ ኮይና ርብዒ እንተገበርካ እውን ፀገም የብሉን፣ ኪሎ እንተገበርካ እውን ሽኮር ሕማቕ ኣይኮነን። ግን ብርብዒ ምስ ቁጠባኻ ክኸይድ ክኽእል ኣለዎ። በቲ ዓቕምኻ ከዓ ብዝያዳ ተኣልኮ ክትኣልኮ ከለኻ ኣብ ግፍሕ ዝበለ ጎማ እንተኣለኽካዮ ተመራፂ። ምክንያቱ ዓሳ ሓይሊ ስለ ዘለዎ ናይ ሚቴን ዓይነት ጋዝ ስለ ዘውፅእ ናይ ምትኳስ ባህሪ ስለ ዘለዎ ኣብ ግፍሕ ዝበለ ጎማ ጌርካ ብጨርቂ ወይ ብወረቐት ትኸድኖ እሞ ድሕሪ 3 መዓልቲ ማይ ናይ ምውፃእ ባህሪ ይጅምር። ካብኡ ንመዓልታት እንዳወሰኸ ስጋዕ 2 ሰሙን ክኸይድ ይኽእል እዩ። ይምርኮስ ኣብቲ እቲ ካሉ ዘለኻ ሽኮርን እቲ ዘሎ ኩነታት ዛሕሊ ድዩ ዋዒ ከዓ ይፈላለ ስለ ዝኾነ ድሕሪኡ እቲ ፀረርታ ኣውፂእካ ከም ፈሳሲ ክትጥቀመሉ ትኽእል ማለት እዩ። እዚ ክትገብሮ ከለኻ ግን ኣብ ሙቐት ዘለዎ ወይ ገለ ክትዕቅቦ የብልካ፣ ንነዊሕ ክፀንሓልካ ምንቲ ኣብ ዛሕሊ ናይ ገዛእ ርእሱ ተድባር ስለ ዘለዎ ግዜ ክወስደልና። ከምኡ እቲ ናይ ሰበባ ባሕሪ ዝበሎ እውን ከምኡ ምስ ናይ ሃፍቲ ባሕሪ ዝስራሕ ዘሎ እዩ ዝዓሳን ሰበባ ባሕርን ቅድሚ ሕጂ ኣይጥቀሙሉን ነይሮም። ኣብዚ ሕጂ እዋን ግን እቲ ናይ ሰበባ ባሕሪ እውን ተኣርዩ መፂኡ ተኣሊኹ ተፀሚቑ ተዓሽጉ ናብ ሓረስቶት ይዝርጋሕ ኣሎ ማለት እዩ። ሚኒስትሪ ሕርሻ በበይኑ ዓይነት ባህርያዊ ድኹዒ የተኣታቱ ኣሎ። ንሱ ድማ ነቲ ክሕፈስ ትፅቢት ዝግበረሉ ምህርቲ ይኻዕብት፣ ብባህርያዊ ስለ ዝኾነ ድማ መቐረት ቀደሙ ናብ ንቡር ይመልስ። እዚ ኣገባብ እዚ ኩሎም ሓረስቶት ሃገርና ረብሕኡ ተረዲኦም ከተኣታትውዎ ይድለ ኣሎ። ንምስፍሑ እንታይ እዩ ክግበር ጸኒሑ ኢልና ኣብቲ ሚኒስትሪ ኣብ ሃገራዊ ኮሚቴ ምኽዕባት እቶት ኮይኑ ዝሰርሕ ዘሎ ኣቶ ዮሴፍ ተወልደ ተወኪስናዮ። እቲ ቀንዲ ሒዝናዮ ዘለና መደብ ናይ መኻዕበቲ እቶት ናይ ብባህርያዊ ድኹዒ ዝተፈላለየ ዓይነት ብምድላው ብፈሳስን ብድሩቕን ተነን ኣብ ትግባረን ጸኒሑ ማለት እዩ። ኣብ ስልጠና ጸኒሑ ገለ ካብኡ እቲ ኮምፖስት ዝበሃል ካብ ኣቑፅልትን ካብ ቀልቀል እንስሳን ዝምስራሕ ኮይኑ ካልእ እውን ቦካቺ ዝበሃል ቁልጡፍ ዓይነት ካብ ኮምፖስት ተመሳሳሊ ኮይኑ ግን ካልእ እውን እቲ ብፈሳሲ ዓይነት ዝበሃል ኣሎ። ከም ናይ ዓሳ ውፅኢት ፊሽ ኣሚኖ ኣሲድ ንብሎ፣ ካልእ እውን ናይ ባሕሪ ሰበባ ጸጋ ናይ ባሕርና ዝዓበየ ጸጋ ስለ ዝኾነ ናይ ባሕሪ ሰበባ እውን ፈሳሲ ጌርና ተመስርሒኡ ንሓረስቶት ተንን ክስርሓሉን ጸኒሑ ማለት እዩ። ካልእ እውን ተመክሮታት ስልጠናታት ወሲድና ዝመጻናዮ ናይ ካብ ዝተፈላለዩ ኣቑፅልቲ ነቲ ትሕዝትኡ ክስታይ ጌርካ ጾሚቕካ ብመስርሕ ማለት እዩ። ንዝተፈላለየ ዓይነት ኣሕምልቲ ድዩ ኣዝርእቲ ድዩ ታታት ድዩ ክንጥቀመሉ ንኽእል ማለት እዩ። ንኣብነት እታ ተኽሊ እያ ንተኽሊ እንታይ ከም ዘድልዮ ትሕብር። ስለዚ ነቲ ተኽሊ ቆፅሉ ንዕኡ ኣጣዓዒምካ ማለት እዩ። በበይነ ዓይነት ሓመድ ኣሎ። ገሊኡ ስቡሕ፣ ገሊኡ ማእከላይ፣ ገሊኡ ድማ ረቂቕ እዩ። እቲ ቀንዲ ድማ ዘመናዊ ድኹዒ ብልምዲ መዳበርያ ኢሎም ዝጠቕስዎ ከም በዓል ዩርያ፣ ዳብን ካልእን ኣለዉ። ሓረስቶት ነዚኣቶም እናደኩዑ ነቲ ስቡሕ ዝነበረ ግራቶም ከዳኽምዎ ጸኒሖም እዮም። ነዝን ወዲ ከምዝን ካልእን ክሃስስ ዝጸንሐ ግራውቲ በዚ ፈሳሲ ድኹዒ እናተጠቐምካ ከመሓየሽ ይኽእል ዶ ዝብል ሕቶ ግን ኣሎ። መንእሰይ ኣድያም ረዘነ። ኩሉ ብምዕሩይ ጌርካ ክትገብሮ ተኽኢልካ ክርእየካ ይኽእል እዩ፣ ግን ኩሉ ሙሉእ ክኸውን ኣለዎ። ንኣብነት ኣብ ዝተሃስየ መሬት መጺእካ፣ ኣብ ዝተሃስየ ማለት ብኬሚካል ንነዊሕ ግዜ ክትጥቀመሉ ዝጸንሐ መሬት እንተመጺእካ፣ ሽዑ ምጽእ ኢልካ ኮምፖስት ጌርካ እቲ ተወሳኺ ፈሳሲ ድኹዒ ጌርካ ብሓንሳእ ክመጸልካ ኣይክእልን እዩ። ተፈጥሮ ናይ ገዛእ ርእሱ መስርሕ ኣለዎ፣ ግዜ ወሲዱ እዩ ድዕረ። ነቲ ዝጸንሓካ መስርሕ እቶም ኣብኡ ዝነበሩ ነቲ መሬት ደህትምዎ ነበሩ ደቀቕቲ ተህዋስያን ሞይቶም ስለ ዘለዉ ንኽትስእ ግዜ ይወስደልካ እዩ። ስለ ዝኾነ ውፅኢታዊ እዩ። ኣብ ዓለም ሙሉእ ዝስራሓሉ እዩ። ኣባና ኣይኮነን ዝጅመር ዘሎ እዚ ናይ ዓለም ዝስራሓሉ እውን ካብ ነዊሕ ግዜ ዝኸደ ግን ግዜ ወሲዱ ተመዓራሪ ዝኸይድ እዩ። እንታይ ደኣ ኢና እቲ ፍልይ ዘብሎ ዘሎ? ብኮምፖስት ጥራይ ጌርካ ግዜ ድወስዶ ዝነበረ እዚኦም ፈሰስቲ መሊእካ ግዜ ንኸትሓፅር፣ ንኣብነት 20 ዓመት ትኸይድ ዝነበርካ መሬት ክመሓየሽ ኢልካ ወይ 10 ዓመት ትኸይድ ዝነበርካ ቁሩብ ሕፅር ኣቢልካ ናብ 5፣ 4፣ 3፣ 2፣ 1 እውን ክኸውን ይኽእል። ምክንያቱ ብዙሕ ክንሪኦ ከለና ኣብ ዓድና ብዙሕ ተጠቃማይ ናይ ኬሚካል ኣሎ ክንብል ኣይንኽእልና፣ ክብድ ዝበለስ ኣጠቃቅማ ኣሎ ክንብል ኣይንኽእልና። ዝበዝሕ ኣብ ያታዊ ኣጠቓቕማ እዩ ዝጥቀም እቲ ኣተገባብራ ማለት እዩ። ስለዚ ነዚ ኣብ ቀረባ ዘሎ መሬት ኣብ ሓፂር ግዜ ውፅኢት ክትርእየሉ ትኽእል ኢኻ ይብል ኣነ በዚ ገምጋም ናይ ዓድና ክሪኦ ከለኹ። ሓረስቶት ብያታውን ብዘመናውን ማለት ኣብ ፋብሪካ ብዝተመስርሐ ድኹዒ ክጥቀሙ ጸኒሖም። ኣብዚ እዋን እዚ እውን እንተኾነ ሙሉእ ብሙሉእ ተሪፉ እዩ ዝበሃል ኣይኮነን። ሚኒስትሪ ሕርሻ ድማ ቀመማዊ ድኹዒ ከወግድ፣ ባህርያዊ ድኹዒ ድማ ብሓረስቶት ክዝውተርን ክሰፍሕን ይጽዕር። እቲ ምኽንያት እንታይ እዩ? መንእሰይ ኣድያም ረዘነ። ቀመማዊ ድኹዒ ብዙሕ ውፅኢት ኣለዎ። ከምዚ ቀዲሙ ዝረአ ዝነበረ ዋላ ስጋ ሕጂ ዝረአ ዝኣመኑሉ ሓረስቶት ማለት እዩ። ክትገብሮ እንከለኻ ንሽዓ እያ። ኣብታ ወቕቲ እቲኣ ዝገበርካላ ነታ ወቕቲ እቲኣ እያ። ሓረስቶት ነዚ ይፈልጥዎ እዮም። ዝበዝሕ ግዜ ክጥቀሙ እንከለዉ ድኹዒ እዮም ቅድም ዝገብሩ። ድኹዒ ገይሮምሉ ጸኒሖም ተወሳኺ ኣብ ርእሲኡ መዳበርያ የእትውሉ። እዚ ሕጂ ነቲ ምህርቲ ከዕብየሎም ይኽእል። እንተኾነ ግን እንታይ እዮም ድብሉ ኣሎ? ምኽንያቱ ኣይወፃናን ዘለና ካብቲ ቦታ፣ ያታዊ ኢና ንጥቀም ዘለና ስጋ ሕጂ ዘለና። ስለዚ ነዚ ያታዊ ብኸመይ ጌርካ ኣመሓይሽካ ቴክኖሎጂካዊ ወፃኢ ትገብሮ ብዝብል ዕላማ እዩ ማለት እዩ። ኣቶ ዮሴፍ ተወልደ ኣብዚ ጉዳይ እዚ ተወሳኺ ኣለዎ። ኣብ ዓለም ሙሉእ ሕጂ ኣዝዩ ኣሰካፊ እናኾነ ከይዳ ኣሎ እቲ ቀመማዊ። ብጥዕና ዓይነት ዋላ ብፍርያምነት ከማን ኩሉ ከባቢታት ናይ ሃገርና ጎላጎላት ጀራዲ ዝጥቀመሉ ዝነበረ ቦታታት እቲ ቀደም ዝነበረ ፍርያምነት ሕጂ ኣይምፅዎን እዮም ዘለዉ። ቀደም ብመዳበርያ ጎስጒስና እንዲና መዳበርያ ካብ ቀደም ተኣታትዩ። ምኽንያቱ እቲ ጽልዋ ናይ ቀመማዊ ድኹዒ ስለ ዘይተፈልጠ ዝነበረ። ሕጂ ግን ኣብቲ ተግባረ ግን ብብዝሒ ዓቐን እናወሰካ ዘድልዮን ዘየድልዮን ከየጽናዕኻ እንዳሃብካ ነቲ መሬት ስለ ዝተዋህበ ዝበዝሕ ግራውቲ ሓረስቶት ጀራዲን ናይ ሃገርና እንታይ ፍርያምነቱ ቀኒሱ። ሕጂ ዋላ እቶት እውን ክኾን ኣይክእልን ኮይኑ፣ ምኽንያቱ እቲ ቀመማት እንዳበዝሐ መዳበርያ ልዕሊ 60% ጓሓፍ እዩ። ንዕኡ ጨው እዩ፣ ናይ ፋብሪካ ጨው እዩ። እቲ ዝተረፈ ውሑድ እዩ። እቲ ናይትሮጅን ድዩ እቲ ፎስፎረስ ንብሎ እንዳተኣከበ እንዳተኣከበ መርዚ ኮይኑዎ ማለት እዩ። ስለዚ ኣብ ከፍርይሉ ዘይክእሉ ኩነታት በፂሖም ኣለዉ። ሕጂ እዚ ዓይነት ኣካይዳ እዚ ናይ ባህርያዊ ኣማራፂ ዘይብሉ ንፍርያምነት ይኹን ንጥዕና እቲ ግዜኡ ዝኣኸለ ዓይነት ኮይኑ ሚኒስትሪ ሕርሻ ብዕቱብ ተታሒዙሉ ከማን ብፍሉይ ኣብ ከምዚ ናይ ኤርትራ ሚኒስትሪ ሕርሻ ተገይሩ ዘይፈልጥ እዩ። ምኽንያቱ ብሙሉእ ሓይሊ እዩ ናብዚ ባህርያዊ ንኸውን ዝስራሓሉ ዘሎ። ሕጂ እሱ እንታይ እዩ? እቲ ናይቲ ቀመማዊ ድኹዒ ጽልዋ ኣብ ጥዕናን ኣብ ፍርያምነትን ኣዝዩ ሳዕቤኑ ዝረአ ዘሎ። እቲ ውፅኢት ናይቲ ከዓኒ ናይቲ ሓድሽ ቴክኖሎጂ ወይ ከዓ ነቲ ዝግበር ዝነበረ ብቴክኖሎጂ ኣማዕቢልና ነተኣታትዎ ዘለና ከዓ እቲ ውፅኢቱ ከዓኒ ውሑስ እዩ ማለት እዩ። ኣብ መላእ ዓለም ዝግበረሉ ዘሎ ንሕና ከዓ ከምዚ ኣድያም ዝበለቶ ድሩቕን ብፈሳስን እንድሕር ተገይሩ ካብቲ ቀመማዊ ዝነበረ ቀደም ዘፍርዮ ነበረ ኣዝዩ ብዝበለፀ ከም ዘፍሪ እዩ ዝፍለጥ ማለት እዩ። እዞም ሚኒስትሪ ሕርሻ ንረኽቦ ዘይነግሩና፣ ዘይንረኽቦ ዝሕብሩና ዝብሉ ኣይሰኣኑን እዮም። እንታይ ትብሎ? እዚ ክገርም ዝበዝሕ እቲ ሕጂ ነተኣታትዎ ዘለና ኣብ ኢድ ሓረስታይ ዘሎ እዩ። ምኽንያቱ መብዛሕትኡ እቲ ድሩቕ ድኹዒ እንድሕር ኢልና እቲ ኮምፖስት ካብቲ ጎደፋ፣ ካብቲ ፀሃያይ ናይ ቀሪም መሪም ካብኡ እዩ ዝምስራሕ። ነታ ግራት ቀሪም እዩ ነቲ ፀሃያይ ዘባዝሖ ነይሩ። ንዓኣ ግን ክመውፀ ናብቲ ከመይ ምስቲ ድኹዒ ኖርማል ድኹዒ ዝጥቀምሉ ዝነበሩ እዚ ክነወዳድሮ እውን ኢና። ግን ኣብቲ ከባቢኦም ዝርከብ እዩ። ሕጂ እውን ናበይ በፂሑ ኣሎ ክንገልፆ ኢና። ጓሓፍ ናይ ከተማ ኢና ነመስርሖ ዘለና ናብ ጥቕሚ ማለት እዩ። እቲ ጓሓፍና ናይ መጓሓፊ ቦታና ዝመልኦ፣ እቲ ትራንስፖርትና ዝፅግም ነበረ፣ እቲ ብጨና ዝብክል ነበረ፣ ንዕኡ ኣመስርሒኻሲ ናብ ጠቓሚ ዝኾነ ንወዲ ሰብ ጥዑይ ዝኾነ ውሑስ ዝኾነ ነገር ንሰርሖ ኣለና። ስለዚ እቲ ዝጓሓፍ ዝነበረ ኢና ኣብ ኢዶም ዘሎ እዩ። ግን እቲ ዘይምፍላጥ፣ እቲ ጎስጓስ ዘይምግባር፣ ሕጂ ግን ብዕቱብ ስለተተሓዘ ኣብዚ ደረጃ እዚ ከም ዝበፃሕና እዚ ሓደ መረጋገፂ እዩ ማለት እዩ። ሓረስቶት እኮ ነቲ ኣብ ገዝኦም ዝረኸብዎ ዒባን ፋንድያን ኣመሽሚሾም ክድኩዑ ጸኒሖም እዮም። ሚኒስትሪ ሕርሻ ድማ ኮምፖስት ከዳልዉ ይድርኽ ኣሎ። ፍልልዩ እንተትገልጸልና ኣቶ ዮሴፍ ተወልደ። እንታይ ዋላ ሓረስቶት ዝጥቀምሉ እዮም እቲ ኮምፖስት። እንታይ እዮም ዝገብሩ? ኣብ ጎድፎም ዕሙቕ ኣቢሎም ነቲ ጉድጓድ ኩዒቶም ኣብኡ ይገብርዎ። ግን እንታይ እቲ ቀልቀል ጥራይ ናይ ከብቲ እዮም ዝጥቀሙ። እቲ ካልእ ማልእ ንትሕዝቶ ከህብትም ዝኽእል ዓይነት ኣይውስኹሉን። ሓደ ሕጂ እቲ ብዙሕነት ናይቲ ማዕድናት ኣብዚ ናይ ኮምፖስት ኣሎ። ምኽንያቱ ካብ ዝተፈላለየ ድሩቕ ቆጽሊ፣ ካብ ዝተፈላለየ ጥሉል ቆጽሊ፣ ካብ ዝተፈላለየ ቀልቀል ናይ እንስሳ ተመስሪሑ ኣብ ሓጺር ግዜ 3 ወርሒ ዝነበረ ሕጂ ከማን ምስዚ ሕጂ ዘሎ ምዕባለ ናብ 3 ቅነ በጺሑ ኣሎ ማለት እዩ። ተመስሪሑ ብኹሉ ትሕዝቶ ዝሃብተመ ይኸውን። ሕጂ እዚ እንታይ እዩ? ካብ ጸሃያይ ነጻ፣ ካብ ሕማም ነጻ፣ ካብ ረስኒ ናይቲ ቀልቀል ከኣ ነጻ ዝኾነ ፍርያት እዩ። እዚ ናይ ቀልቀል ናይ ከብቲ ንጥቀመሉ ዝነበርና ግን እንታይ እዩ? ምስ ሓይሉ እዩ ንጥቀመሉ፣ ሓይሊ ኣለዎ። እቲ ዘርኢ ናይቲ ጸሃያይ ተን ከብቲ ዝበልዖ ከኣ ምስኡ ምስቲ ቀልቀል እዩ እንደገና ናብቲ ግራት ዝኸይድ። ሽዑ ነቲ ሓረስታይ ኣደዳ ጸሃያይ ጉልበት ይገብሮ። ካልእ እቲ ቀንዲ ግን ዝኾነ ዝሃብካዮ ድኹዒ እታ ተኽሊ ትጥቀመሉ ማለት ኣይኮነን። ዋላ እቲ ቀመማዊ ይኹን ዋላ እዚ ባህርያዊ። ምኽንያቱ ክጠዓዓም ኣለዎ። እንታይ እዩ? ክበላላዕ ኣለዎ። ሽዑ እቲ ትሕዝቶታት እታ ተኽሊ ከም ትጥቀመሉ ዓይነት ይቕየር እሞኒ እታ ተኽሊ ሽዑ በብዓይነቱ እቲ ዘድልያ ማዕድን ትወስድ። ስለዚ እዚ ኮምፖስት ኣብቲ መስርሕ ናይ ምብልላዕ ወይ ምጥዕዓም ኣብኡ ወይ ምቅማም ኣብኡ ብዙሕ ስለ ዝሰባበር እቲ ትሕዝቶታት ስለ ዝመቃቐል ነታ ተኽሊ ከም ዘድልያ ገይሩ ይቕረብ ማለት እዩ። ኣብቲ ድኹዒ ግን ብቐጥታ እቲ ተኽሊ ቀልጢፋ ኣይትጥቀመሉን እያ። ከማን እንታይ እዮም ዝብሉ? ንዓመታ እዩ ድኹዒ ዝጠቅም ይብሉኻ። ምኽንያቱ እቲ ድኹዒ ኣብቲ ግራት ከይዱ ነቲ መስርሕ ናይ ኮምፖስት ንብሎ ዘለና ኣብኡ ይካየድ። ንኽንደይ ይወስደሉ? ልዕሊ ዓመት ይወስደሉ። ስለዚ ነታ ተኽሊ ኺድ ኢልካ ክትጥቀመላ ኣይትኽእልን ኢኻ፣ ከምዚ ናይ ዳፕ ዩርያ፣ ከምዚ ናይ ቀመማዊ። ስለዚ ብኮምፖስት እንድሕር ኣዳሊኻ ከምዚ ጌርካ ምስዚ ፈሳሲ ሓዊስካ እንድሕር ደኣ ምስዚ ናይ ፊሽ ኣሚኖ ኣሲድን ምስዚ ናይ ባሕሪ ሰበባ እንድሕር ደኣ ተጠቒምናሉ ግን ዝበለጸ ዝተወሃሃደ ምህርቲ ክህበና ይኽእል ማለት እዩ። ለውጢ እኮ ብጎስጓስን ስልጠናን እዩ ዝመጽእ። ነዚ ክሳብ ክንደይ ይድፋኣሉ ኣሎ ዝብል ሕቶ ክለዓል ኣገዳሲ እዩ። ኣብቲ ንኡሳን ዞባታት ዘሎ ስልጠናታት ዝወሰደ ኣብ ኩሉ ዞባታት ከይድና ዘሰልጠናዮ ስልጠናታት ኣሎ። እዚ ኸኣ እንታይ እዩ ዕላምኡ? ነቲ ሓረስታይ፣ ምኽንያቱ እትኡ ዘሎ ሰብ ብቐረባ ስለ ዝረኽቦ ነቲ ሓረስታይ ከእምኖ ስለ ዝኽእል እቲ ስልጠና ተኻይዱ። ሕጂ ብኡ መሰረት ከኣ እቲ ሓረስታይ ተጠቃሚ ክኸውን ተባሂሉ ዝተገብረ እዩ። እዚ ከኣ ዝያዳ እቲ ሓረስታይ ተረባሒ ምስኡ ስለ ዘሎ ብኢዱ እቲ ፈሳሲ ክሰርሖ ዝኽእል ባዕሉ እዩ። እቲ ደረቕ ክሰርሖ ዝኽእል ባዕሉ እዩ። እውን ከምዚ ክብሎ ዝጸንሐ ኮምፖስት ክሰርሕ ይኽእል፣ ናይ 7 መዓልቲ ድኹዒ እውን ክሰርሕ ይኽእል። በቲ ስልጠና ዝወሃብ ዘሎ ብፍላይ ብክኢላታት ብቐረባ ክበጽሖ ስለ ዝኽእል ተጠቃሚ ክኸውን እዩ። ዝያዳ ግን ተገዳስነት ጥራይ። ምኽንያቱ ንብረት ኣይኮናን ስኢና ዝበዝሕ ግዜ፣ እንታይ ደኣ ተገዳስነት፣ እቲ ፍልጠት፣ ተገዳስነት፣ እቲ ምስራሕ ተበጊስካ ወይ ከኣ ኣይከውንን እዩ ኢልካ ክትገብሮ ግዜ ይወስደልካ እዩ። ናይ ባህሪ ዘይከውን ነገር የለን። ባህሪ ኩሉ እዩ ዝኸውን። ከመይ ገይሩ ከም ዝስራሕ እንተፈሊጥካዮ። ስለዚ ነዚ ክንጥቀመሉ፣ ብፍላይ ኣብ ሚኒስትሪ ሕርሻ ዘለዉ ክኢላታት ኣብ ዞብኡ ከይዶም ኣብ ዝውከስሉ ክረኽብዎ ይኽእሉ እዮም እሞ ዝያዳ ምስ ጥቡቕ ዝምድና ምስ ክኢላታት እንተዝህሉ ተረባሕቲ ክኾኑ ይኽእሉ እዮም ይብል ኣነ። ሓረስቶት ንግዚኡ ጥራሕ ዘይኮነ ንቐጻሊ ዝኾኖም ፈሳሲ ድኹዒ ክዕቅቡ ምስ ዝደልዩ፣ እቲ መዕቀቢ ስርሓት ሓጺን ክኸውን የብሉን። ምኽንያቱ ምስ ሙቐትን ዛሕልን ስለ ዝቀያየር፣ ብፍላይ ኣብ ግዜ ሙቐት ነቶም ተህዋስያን ናይቲ ኣብ ፈሳሲ ዘሎ ክቕይሮ ስለ ዝኽእል፣ ክዕቅቡን ከዋድዱን እንከለዉ ኣብ ፕላስቲክ ወይ ካብ ካይላ ከም በዓል ዕትሮን ካልእን ክኸውን ከም ዘለዎ ክግንዘቡ ይግባእ። መዕቀቢ ተፈጥሮ እዩ። ተፈጥሮ ናይ ገዛእ ርእሱ ክዕቅቦ ይኽእል እዩ ነቲ ትሰርሖ ዘለኻ። ምኽንያቱ ዛሕሊ ኣብ ቦታ ዛሕሊ እንተቐሚጥካዮ፣ እቲ ድመስራሕካዮ ተቐሚጡ ንዓመት 2 ዓመት ክጸንሓልካ ይኽእል እዩ። ፈሳሲ ሰሪሕካዮ ኣብ ዝሑል ቦታ እንተቐሚጥካዮ፣ እሳ እያ ተፈጥሮ፣ ፍሪጅ ናይ ገዛእ ርእሳ እያ። ሕጂ እቲ ትምስርሖ ዘለኻ ኣብ ከመይ ቦታ ተቐምጦ፣ ከመይ ጌርካ ትሰርሖ፣ ኣብ ከመይ ዓይነት ንብረት ተቐምጦ፣ እዚ በቲ ኣብቲ ቦታ ዘለዉ ክኢላታት እንዳተዋህቦም ክኸይድ ይኽእል እዩ። ዓቂቦሞ ከኣ ንዓመት 2 ዓመት ክኸደሎም ይኽእል እዩ። ስለዚስ ውሕስነት ኣለዎም። ባዕሎም ብዝሰርሕዎ ካብ ደገ ዓዲጎም ዘየምጽእዎ ገንዘብ ከየውጽኡ ባዕሎም ከብልዎ ይኽእሉ እዮም። እዚ ብቐረባ እቲ ባህርያዊ ድኹዒ ይኹን ዋላ ባህርያዊ ጸረ ባልዕ ይኹን። ሓረስቶት መዳለዊ ፈሳሲ ድኹዒ ንምርካብ ክሽገሩ ይኽእሉ ድዮም? ዝኾነ ዓይነት ክጥቀሙ ይኽእሉ እዮም። ማለተይ ጎማ ክጥቀሙ ይኽእሉ እዮም። ናይ 5 ቀዲዶም ብላዕሊ እቲ መዳለዊ ዝኾኑ እንዲ እቲ ፈሳሲ ከዳልውሉ ዝኽእሉ ጎማ ናይ 12 ከዳልዉ ይኽእሉ፣ ዕትሮ ከዳልዉ ይኽእሉ። ኩሉ ኣብ ኢዶም ዘሎ እዩ። እቲ መዳለውስ ፍሉይ ንዕኡ መዳለዊ ኢልካ ትገብሮ ነገር የለን። ኣብ ኢድካ ዘሎ እዩ። ናይ 5፣ ናይ 10 ዕትሮ ገለ ዝበለጸስ ኣብ ኢዶም ዘሎ እዩ። ይጥቀምሉ። ወረቐት፣ ጨርቂ፣ ዝኾነ ሻሽ መሳሊ ክትከድኖ ትኽእል ኢኻ። ሕጂ ብዙሕ ነገራት ኣይሓተካን እዩ። እቲ ከተዳልዎ ከለኻ ቆጽሊ ባህርያዊ ነገር ጥራይ ኢኻ ትጥቀመሉ ኩሉ። ኣብዚ ሒዝናዮ ዘለና ኣርእስቲ ኣተኲርካ ናብ ሓረስቶት ዝቐንዐ መልእኽቲ እንተለካ ምስ በልናዮ ኣቶ ዮሴፍ ተወልደ። ሕጂ እቲ ብዛዕባ ተገዳስነት እቲ ሓረስታይ ንኽፈልጦ እዩ እቲ እምበር፣ እቲ ሚኒስትሪ ብምሉእ ሓይሉ ኣብ ጎስጓስን ኣብ ስልጠናን ስለ ዝኸይድ ዘሎ፣ ስጋብ ነፍሲ ወከፍ ነቑጣ፣ ስጋብ ነፍሲ ወከፍ ዓዲ ወሪድካ ስልጠና ተጀሚሩ ስለ ዘሎ፣ እዚ ቴክኖሎጂ እዚ ኣብ ኩሉ ክኣቱ እዩ። ግን እንታይ እዩ፣ ምስቶም ዘለዉ ናይቲ ከባቢ ናይ ዓድታትን ክኢላታት፣ እቶም ሓረስቶት ርክብ ምህላው፣ ሕቶታት ምቕራብ እዩ ዘድሊ። ስለዚ ብዙሕ ዘሰክፍ ኣይክህልወናን እዩ ኣብ ምፍላጥ፣ ቴክኖሎጂ ስለ ዝኣቱ ዘሎ። እቲ ዋና ንሓረስቶት ክንብሎ ንደሊ፣ እቲ ኩሉ ግዜ ሓድሽ ነገር ክመጽእ ከሎ እቲ ዓቕሊ የድሊ እዩ። ስጋብ ውጽኢቱ ጽቡቕ ጌርካ ትሪኦ ዓቕሊ ስለ ዘድሊ፣ ብዓቕሊ ክፍትኖ፣ ውጽኢቱ ከኣ ከስተማቕሮ በዚ ይላቦ። ኣንታ በዓል በሸላ ወርበላ ዋረት መጸካላ ወርበላ። ኣንታ በዓል በሸላ ወርበላ ዋረት መጸካላ ወርበላ። ዝኸበርኩምን ዝኸበርክን ሰማዕትና፣ ኣብ ምድላው ፈሳሲ ድኹዒ ኣተኲርና ንሎሚ ዝበልናዮ መደብ በዚ ተፈጺሙ ኣሎ። ኣብቲ ዝቕጽል ብባህርያዊ ኣገባብ ብፈሳሲ ዝዳሎ ውሁድ ኣገባብ ምክልኻል ባልዓትን ሕማማትን ዘተኮረ መደብ ሒዝናልኩም ክንቀርብ ኢና። ክሳብ ሽዑ ሰላም።